ኣብ ስራሕ ንዝተዋፈረ ሰብ ግዜ ከመይ ከም ዝሓልፍ ኣይስተብህለሉን እዩ። ግዜ ከመይ ይሓልፍ ኣሎ ኢሎም ዝጭነቑ ሰባት ድማ እቶም ኮፍ ኢሎም ንዝሰርሑ ክዕዘቡ ዝውዕሉ እዮም። ክንዲ ዝኾነ ናይ ክልቲኦም ፍልልይ ደረቱ ርሑቕ እዩ። ብመሰረት ክኢላታት ዝበጽሕዎ መጽናዕቲ፣ እቶም ኣብ ስራሕ ዝተዋፈሩ ጥዕንኦም ዝተሓለወን ነዊሕ ዕድመ ዝውንኑን ኮይኖም ንረኽቦም። ነዚ ረቋሒታት ዘማልኡ ኣቦ ኣብ ዞባ ጋሽ ባርካ ንኡስ ዞባ ሃይኮታ ረኺብናዮም፣ ኣካል መደብና ጌርናዮም ኣለና። ኣቦይ ኢድሪስ ኢብራሂም ሸባክ ይበሃሉ። ካብ ወዲ 15 ዓመት ኣትሒዞም ኣብ ስራሕ ሕርሻ ተዋፊሮም ክነጥፉ ዝጸንሑን ገና እውን ዝነጥፉ ዘለዉን ኣቦ እዮም። ንምንቅስቓሶም ይኹን ኩሉ ንጥፈታቶም ርኢኻ 105 ዓመት ደፊኖም ዘለዉ ይመስሉን። ምኽንያቱ ንግሆ ወጋሕታ ምስ ተስኡ ብዘይካ እቲ መዓልታዊ ምግቢ ዝምገቡሉን ጸሎት ዘብጽሑሉን ግዜ ኣብ ስራሕ ምስ ተዋፈሩ እዮም። ኣቦ ኢድሪስ ብሳላቲ ካብ ሓደ ኢጣልያዊ ሓረስታይ ዘጥረይዎ ስነ ፍልጠታዊ ኣገባብ ሕርሻ ኣብ ምድቓል ተኽሊ ኣራንሺ ልዑል ክእለት ወኒኖም ዘለዉ ኣቦ እዮም። ኣብ ሕርሻ ዘለዎም ድሕረ ባይታ ድማ ነዚ ይመስል። ኣነ ወዲ 15 ዓመት ከለኹ ከዋጀ ነይሩ፣ ፍራንኮ ዓይኒ ሜዘር ይበሃል። ጀርዲን ነይሩ ኣብ ከረን። ሕጂ ምስኡ እሰርሕ ነይረ። ኣብኡ ምስኡ ዳርጋ 10 ዓመት ሰሪሐ። ብድሕሩ ኣብ ቃልሲ ከይደ። ኣቦ ኢድሪስ ሕርሻ ስነ ፍልጠት ምዃኑ ድሕሪ ምፍላጦምን ብግብሪ ድሕሪ ምርኣዮምን ነቲ ሞያ መሊኾም ከም ምንጪ ኣታዊ መነባብሮኦም ክገብርዎ ግዜ ኣይወሰዱን። ዝዓበየ ተመክሮ ኣብ ደዓሪት ከተማ ከረን ኣብ ዝርከብ ሕርሻታት ድሕሪ ምጥራዮም እምበኣር፣ ኣብዚ ሕጂ እዋን ኣብ ሓውሲ ከተማ ሃይኮታ ዘዕግብ ምህርቲ ክሓፍስ ንዘይከኣለ ሓረስታይ፣ ምሉእ ግዜኦምን ሞያኦምን ብምውፋይ ኣብ ዘተኣማምን ደረጃ ክሳብ ዝበጽሕ ኣብ ምሕጋዙ ዝርከቡ። ንሶም ሕርሻ ጥንቃቐ፣ ክንክንን ናብዮትን እንተጌርካሉ፣ ዝኾነ መሬት ፍርያም ክኸውን ከም ዝኽእል ካብ ተመክሮኦም ይዛረቡ። መለክዒ ናቱ ቅድም ካብ ዓይነቱ እዩ፣ ዳሕራይ ካብ መሬቱ እዩ፣ ብድሕርኡ ካብ ስርሑ እዩ። ኣብ ሰለስተ ይመቀል። እቲ መሬት ሲ ኣይና ዓይነት መሬት እዩ፣ እንታይ ዓይነት እዩ ዝበቅዕ ናብኡ? ኣይና ዓይነት ባባዮ ድዩ፣ መንደሪን ድዩ፣ ከለመንቲን ድዩ፣ ብርቱኻን፣ እቲ ኣራንሺ ብርቱኻን ድዩ፣ ጀዋፋ ዘይቱን ድዩ፣ ኣይና ዓይነት እዩ ዝበቅዓ ኣብቲኣ ሓመድ እዚኣ፣ ኣይና ዓይነት እዩ ዝበቅዓ ኣብኣ ዝበቁል፣ ኣይና ሓመድ እዩ ተፈሊጡ ሲ ሽዑ ይትገብር። እቲ ሰብሲ ተመክሮ ኣለዎ ዶ ኣብቲ ስራሕ ዶ ዋላ ያኒ ተመክሮ ዘይብሉ፣ ዊን ትምህርቲ ናቱ የብሉ፣ ዊን ተመክሮ ኣብኡ ስለ ዘይብሉ ኣሎ እንድዩ። ምኩር ኣብኡ ክሰርሕ ኣለዎ። ምኩር ዝፈልጦ ሕማሙ ካብ ምድሪ ካብ ላዕሊ። ኣብ ሃገርና ኣብ ዝተፈላለዩ ቦታታት ገረብ ኣራንቺ ይበቑሉ እዮም። እቲ ናቶም መቐረትን ዓቐንን ድማ ዝፈላለ እዩ። ኣቦ ኢድሪስ፣ ሓረስቶት እቲ ዝበለጸ ኣራንቺ ክረኽቡ እንተኾይኖም፣ ዝበለጸ ፍረ ኣራንቺ ከዳቕሉ ከም ዘለዎም ይጠቕሱ። እቲ መስርሕ ድማ ብኸምዚ ገይሮም ንተዓዘብቲ ኣቕሪቦም ኣለዉ። ፍሩታ ዝበሃል ኣድኡ ኣቡኡ እዚኣ እያ። እዚኣ ግሪን ፍሩት ትበሃል። ብጥልያን ግሪን ፍሩት ትበሃል። እዛ ግሪን ፍሩት እዚኣ ብርቱኻን ትኸውን፣ መንደሪን ትኸውን፣ ከለመንቲን ትኸውን፣ ትርንጎ ትኸውን፣ ሩማን ትኸውን። እዚኣ ንሳ ግሪን ፍሩት እያ። ግሪን ፍሩት ትኸውን መጀመርታ ካምቲ ኣደኣ። እወ፣ ግሪን ፍሩት ትኸውን ኮላ፣ ሕጂ እቲ ኣረንሽማሮ ምስ ከምዚ ምስ ኣጓዓዓዝካዩ፣ ኣረንሽማሮ ከሎ ይጓዓዝ፣ ኣረንሽማሮ ይበሃል። ከርእየኩም ያላ ኣረንሽማሮ። ካብዚኣ ዓይነት ኣብቲኣ ኣላ ከርእየኩም። ሕጂ እቲ ኣረንሽማሮ ከሎ ኩሉ ኩምፕሊትሚንቶ ኣረንሽማሮ ይበሃል። ሕጂ ከነለቅሑ ኢና። ሕጂ ኣነስታረ ከነገብሩ ኢና። እንሳ እታ ፍረ ዘርኣ ኩሉ እቲ ዝበልኮኩም ካብዚ እዩ ሙሽ ኢለኩም። ኣብዚ እዩ እቲ ዘርኢ፣ እዚ እዩ እቲ ዘርኢ፣ እዚ እዩ፣ ከምዚ እዩ እቲ ዘርኢ፣ እቲ ዘርኢ እዚ እዩ። ኩሉ እዚ ሽወየ ሕሙም ስለ ዘሎ እምበር፣ ብላዕሊ ኣምፅኤ እቲ ቆልዓ ስለ ዘይፈልጥ እምበር፣ እቲ ቀይሕ ገጂፍ ኣሎ፣ ፍሬኡ ገጂፍ እዩ። ሕጂ እዚ ኩሉ ፍሬ እዚ ዝበልኩኩም ኩሉ ይኸውን። እዚ ፍሬ እዚ እዩ። ኩሉ እቲ ኣግራብ ዝኸውን እዚ እዩ። በቲኣ ባዴላ ብሜትሮ ጌርካ፣ በቲኣ ሜትሮ ብባዴላ ጌርካ ዓቂንካ ጉድጓዳት ትኹዕት፣ ካብ ንየው ማይ ኣስቲኻዮ ምሒውካ ተመጽእ፣ ኣብዚኣ ተዕበቕሉ ምስ በቆለ ትመቀሱ ተብሉ፣ ትመቀሱ ሾክ ኣለዎ። ሕጂ እዚ መዓኮራ እዩ፣ እዚ መዓኮራ እዩ፣ ኣፈን እዚ እዩ፣ ዝበልሕ ኣፈን እዩ። እዋ። ሕጂ ኣብቲ ሑድ እዚአን ከምዚ ትዘርአ። ክንደይ ርሕቀት? ርሕቀታ እዚ እዩ። እዋ። ፈሊሰን ጉድጓድ ትኩዕት። ንምንታይ በብኽልተ ጌርናዮ? ምናልባሽ እቲ ሓንቲ እንተማይታ፣ እቲ ሓንቲ ትተርፍ። ወዳሕራይ ከማን ካብዚ ክትመንቆሰን ከለኻ፣ ኣብ ንየው ተእትወን ከለኻ፣ ምናልባሽ ሓንቲ እንተመታ፣ እቲ ሓንቲ ትተርፍ። ከመይ ኢላ እያ ትበቁል ሽዑ? ሕጂ እዚኣ ድሕሪ 60 መዓልቲ ከምዚ ገይራ ትበቁል። ከምዚ ገይራ ትተንስእ። 60 መዓልቲ ትተሊ። እዋ። ንግሆ ንግሆ፣ ንግሆ ንግሆ፣ ንግሆ ንግሆ፣ ንግሆ ንግሆ። ትኽ ድሪትሚንቶ ምስ ኮነት ትኮስኩሳ፣ ዓመት ትጸንሕ እዚኣ። ድሕሪ ዓመት ኣብዚኣ ተመጽእ፣ ኣብዚ ከምዚ ክትኸውን፣ ከምዚኣ ብርቱኻን ክትኸውን። ክትኸውን ከምዚኣ። መጺኣ ጋና ኣረንሽማሮ ኣላ። ኣነስታር ኣይኮነትን። እዋ፣ ኣይተዋሰበትን ኣላ። ኣይተዋሰበትን። ሕጂ ከነዋስባ ኢና። ኣብ ቦታ ኣረንሽማሮ ወሲድና ከንኸይድ ኢና። እዚኣ ሓደ ካብ ዝበለጸት ገረብ እያ። ወሕጂ ኣነስታረ ከነገብረ ኢና ኣብዚኣ። ከነዓዳቀላ ኢና። እዚኣ፣ እቲኣ ገረብ እያ፣ ሓዛ። እቲኣ ገረብ እያ። እዋ። ኣረንሽማሮ እያ። እዋ። እዚኣ እያ። እዋ፣ እዚኣ እያ። እዚኣ እያ። እዚኣ እያ በቂላ። ፈልሲ ምጺና ኣለና ማለት እዩ። እዋ፣ ፈልሲ እዚኣ እያ። ምጺና ኣለና። እቲኣ እያ ፈሊሳ ዘላ እያ። እዋ። ሕጂ ኣነስታረ ከነገብራ ኢና። ኣነስታረ ትኸውን ኳላ። ኣነስታረ ከንገብራ ኢና እዚኣ። እዚ ዓጽሚ እዩ፣ ታሕቲ ይተርፍ። እዚኣ ቆርበት እዚኣ ምስ እዚኣ ተዋጽእ። ኣረ። ሕጂ ተመልከት፣ እዚኣ ከማን ኣላታ። ኣላታ ከምዚኣ። እንታይ ከም ትኸውን እያ ክነግረካ እየ። ኣረ። ሕጂ ኣነስታረ ከነገብራ ኢና። ኣረ። ከምዚ ንገብሮ። ዓጽሚ ከሎ፣ እዛ ቆርበት ኩሉ መሰራርሒ ናቱ እዩ ዘሎ እንጂ። እዋ። ሕጂ ከምዚ ግበሩ። ሕጂ እዚኣ ቆርበት እዚኣ፣ እዚኣ ቆርበት ካብዚኣ ዘውፀና፣ ኣብ መንጎ እዚአን ክልተ ቆርበት እዚአን ኣብቲ ዓጽሚ ኣተካረ ንገብራ፣ ወርሒ 4 ዕለት 1 ንጀምራ። ብምንታይ ኣተካረ ንገብራ? ናብዚኣ ነእትዋ። ኣረ፣ ብምንታይ ተተሓሕዛ ታሕቲ? ብልሕጺ ናይ በናና ጌርካ ኣብዚኣ ትሓትማ። እዋ። ወኣብዚኣ ትሓትማ። እዋ። እዚኣ። ሕጂ እዚኣ ጥራሕ ትገድፍ። እዚኣ ጥራሕ ትገድፋ። እዚኣ ትገድፍ ንእሽትለይ። እዚኣ ትገድፋ፣ ኣብዚኣ ተካሮ ኮይና ኳላ፣ እዚኣ ድሕሪ 25 መዓልቲ ከምዚ ትወድቕ ባዕላ። ባዕላ። ነቒጻ። እዚኣ ካልኣይቲ ትሪኣ ኣለካ፣ ንእሽትሊት። ንእሽተይ ዘላ። ንእሽተይ እዚኣ። ኣታ ህሩር ናይ እዚኣ ዓጽሚ ንፋስ ምስ ሰኣነት ኣተካረ ትከውን። ትለግብ ኣብኡ። ኣተካረ ትለግብ ኣብ ንየው። ሕጂ ቆጽሊ ተወጽእ በዚ። ንፋስ ከይወስደልካ ብቆጽሊ ጌርካ ሽፍን ኣቢልካ ተብላ። እሽር ተብላ ኣብዚኣ ዳሕራይ ምስ ዓበየት ብርቱኻን ጌርናያ ማለት እዩ። እዋ። ዓብያ? ዓብያ ብርቱኻን ኮይና። ብርቱኻን ኮይና። ሕርሻ ስነ ፍልጠት ምዃኑ ዘይፈልጥዎ ክህልዉ ይኽእሉ እዮም። ይኹን እምበር፣ ኣቦ ኢድሪስ ነዚ ሞያ እዚ ዳርጋ ምሉእ ዕድሚኦም ዝፈለጥዎን ብጻዕርኻ ክትነብር ከም እትኽእል ግብራዊ ትምህርቲ ዝህብ ዓውዲ ብምዃኑን፣ ሓረስቶትና ንስርሖም ብስነ ፍልጠት ከሰንይዎ ማዕዳ ብምሃብ እዮም ምሳና ዝነበሮም ዕላል ወዲኦም ናብ ውራይ ዕዮኦም ዝተመልሱ። ኣብ ፍሉይ ቦታ ተኣኪቦምሲ ካብ ኩሉ ዞባታትሲ ተመክሮ ክህቦም ኣነ ድሌት ኣለኒ። ከይሞትኮ ከለኹ ብስነ ስርዓት ስለ ዝተምሀርኩ፣ እዚሲ ከምዚ እዩ ዝሰራሕ፣ ከምዚ እዩ ዝገበር፣ ከምዚ እዩ ክብል ተመክሮ ክህቦም ብሓባር ሓደ ሓደ ካብ ዞባ ሓደ ሓደ ሰብ መጺኦምሲ ኣብ ፍሉይ ጉዳይ፣ ኣብ ፍሉይ መዓልቲ፣ ኣብ ፍሉይ ሰዓት ኣነ ከምህሮም እክእል እየ። ኣጋባቡ እዚኣ ኣወል ንሓረስቶት እየ ዝገብራ፣ እዛ ብግብሪ። ያዕኒ ማዕናሃ እቲ መሬትሲ ሓረስቶት ሂቦምሲ መሬት፣ ሓረስቶት ክእለት ዘይብሉ ኣሎ፣ ክእለት ባጀት ዘይብሉ ኣሎ፣ ክእለት ተመክሮ ናይ ዘይብሉ ኣሎ። መሬት ሒዞምሲ ዕኒን ይብሉ። እቲ መሬት ክለምዕ ኣለዎ። ለሚዑሲ ኣታዊ ናይ ዓዲ ሸፊኑ ወጻኢ ክሸይጥ ኣለዎ እቲ ሰብ እምበር፣ መሬት ሒዝካ ኣነ ጀርዲን ኣለኒ ኣይጠቅምኒ። ሰብ ክሰርሕ ኣለዎ፣ ክለፍዕ።